በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክብርን ምስጋናን አምልኾን ውዳሴን ንእግዚአብሔር አምላኽና ነቲ ኩሉ ግዜ ቅዱስ ቅዱስ እናበሉ ዘመስግንዎ ልዑልን ክቡርን ዝኾነ እግዚአብሔር አምላኽና ይኹን። ከምኡውን ንወላዲቱ ድንግል አዴና ቅድስተ ቅዱሳን ድንግል ማርያም ወላዲተ አምላክ ንዓውን ክብርን ምስጋናን ይኹንና። እግዚአብሔር ንዘኽበሮም ክብሪ ስለ ዝግብኦም ንኩሎም ቅዱሳን እውን ክብርን ምስጋናን ይግብኦም። ብቀዳምነት ነቲ ዝተሰብከ ስብከት ብወገን ናይ ፕሮቴስታንት ዝኾኑ ኣሕዋትና ብእዝራ ዝበሃል ሰብ ንዝተዋሃበ ትምህርቲ ግቡእ ምላሽ ክንህበሉ መፂና ኣለና። ሓደ እቲ ናይ ቤተ ክርስቲያን ኣስተምህሮ ዝኾነ ናይ ኣዴና ቅድስተ ቅዱሳን ድንግል ማርያም ዓመት ዓመት ዝንገር ናይ ኪዳነ ምሕረት ታሪክ ካብ ኣቦታት ብክብሪ ዝተቐበልናዮ ናብ ውሉድ ወለዶ ድማ ተመሓላልፎ ዘላ ቤተ ክርስቲያን ኣበላሽዎን ዘናጢልዎን ኣሎ። እንተኾነ ከምቲ ንሱ ክብሪ ዘይብሉ ዝገበሮ ንሕና ከዓ ክብሪ ዘይብሉ ጌርና ክንምልሰሉ እኳ ቀሊል እንተኾነ ናብቲ ናቱ ደረጃ ወሪድና ግን ሕማቅ ቃላት ኣይንዛረብ ኢና። ምክንያቱ ንሕና ኣንጻር እቶም መናፍስቲ ዝኾኑ ረቂቃን እዩ ቃልስና ከምቲ ሐዋርያ ጳውሎስ ዝበሎ ማለት እዩ። ስለዚ ብዝተፈላለየ ነገራት ገይሩ ፀላእ ሰናያት ኣተሲኡን ኣሰልጢኑን ብኣፍ ልሳናት ገይሩ ይዛረብ ኣሎ። ግዚኡ እኳ ትርር ዝበለን ሕየል ዝበለን እንተኾነ እዚ ቀደም ኣቦታት መሊሶሞ ኣብ ግዚኡ ድማ ከዓኒ ምላሽ ሂቦምሉ ሓሊፎም እዮም። ቋንቁኡ ብምቕያር ቀመር ብምውሳኽ ኣብ ኣፍ መናፍቃን ሓዲሩ ዲያብሎስ ሕጂ እውን ይሰርሕን መርዙ ይተፍእ ኣሎ። እቲ ጽልኢ ኣብ መንጎ እታ ሰበይትን ኣብ መንጎ እቲ ውላድን ከም ዝኾነ እንሆ መናፍቃን ኣሕዋትና ድማ ኣንጻር ኣዴና ቅድስተ ቅዱሳን ድንግል ማርያም ትፋኦም እናነዝሑ ይነብሩ ኣለዉ። እምበኣርከስ እቲ ኩሉ ስሕተት ትምህርትታቱ ጌጋ እዩ። ነቲ ታሪክ ቤተክርስትያን እውን ዓዘምቲ እውን ኣይከኣሉን። ብዙሕ ጌጋታት ነይርዎ እዩ። ኣነ ግን ቅልል ብዝበለ ነገር ነቲ ኣማኒ ዝኾነ ነቲ ዝጠራጠር ኣጽናዕዮ ነቶም ዝጠፍኡ ድማ ምለስዎም ከም ዝብለና መጽሓፍ ቅዱስ ድንግል ማርያም ኣዴና ቅድስተ ቅዱሳን ወላዲተ ኣምላክ እታ ኣብ ምድሪ ዝበቆለት ዕፀ ሕይወት ዘፍረየት ካልአይቲ ሔዋን ኢልና እንሰምያ ንዕውን ዘይግቡእ ትምህርቲ ይብሉ ኣሎ። ብኣፍ ደገ ገነት ዝተዓፀወ ብሔዋን ዝተዓፀወ ኣፍ ደገ ገነት ዳግም ብድንግል ማርያም ተኸፊትልና። እታ ዕፀ ሕይወት ክንገባ ዝተኸልከለ ኣዳም ድማ ዳግም ኣብ ምድሪ እንታይ ተዋሂብና ዕፀ ሕይወት ዝኾነ ክርስቶስ ኣምላኽና ካብ ድንግል ማርያም ተረኺብልና። በዚ ድማ ነባቢት ገነት ኢልና እውን ንፅዋዓ ኢና። መራሒተ መንግስተ ሰማያት ኢልና ንፅዋዓ። እግዚአብሔር ዘኽበራ መን እዩ ዘሕስራ? ስለዚ ብዙሕ ናይ ጌጋታትን ናይ ፅያፍ ቃላትን እውን ተዛሪብ እዩ ማለት እዩ። ሓንቲ ነገር ግን ክብላ ዝደሊ ማለት እዩ ንዓና እውን ንልቢ ክኾነና ኩላትኩም ህዝበ ክርስቲያን ሎሚ ማዕቢሉ ናይ ሚድያ መራኸቢ ብዙሓን ኣብ ዝበዝሓሉ ግዜ እምነቱ ዘይፈልጥ ሰብ ዳርጋ የለን። ኩሉ ሰብ ነቕሒ እዩ። ነቲ ዝነቕሐ ሰብ ከዓኒ መሊስካ ንቕሓት ክትውስኸሉ ክትምህሮ ኣብ እምነቱ ድማ ክተጽንዖ ግዴታ ስለ ዝኾነ እዚ ቃል እዚ ናባኹም የመሓላልፎ። ኣብ ቤተ ክርስቲያንና ከም ንፈልጦ 7 ኪዳናት ኣሎ። እቲ ብፍሉይ ዝጥመትን ዝረአን ከዓኒ እዚ ኩሉ ግዜ ምስ ናይ ድንግል ማርያም ዝተሓሓዝ ኪዳነ ምሕረት ተባሂሉ ዝፅዋዕ እዩ። ብዕለት 16 ዝውዕል ኪዳና ማለት እዩ።
مسحورياني كيداني تخايدكو كم زبالو مزمور داويت زلو حيل قال مسديون كيدان أعطي قويتا بسمكي زبلع بسمكي نودو نقالو زي سمي بسمكي عطعان موبع نزهابه وزته كم حرل كأننا بالك تشيران زعت ولاي إذا كيران إذا خان جنات صنيعي نبرالو نحنا دق أخاني كهبوتاتنا بستقبلنا نولدو دما إنما حلالفنا نخير لنا مباركس بعفدق جنت بهوان استعطوه بدنجل مارام داقم سلستخفته ديابلوس ناي دنجل مارام سم عزيو زصلو كابز قص مدر دما كتفو يزدلي سلازي አንጻራ ስለዝለዓል ስማ ብዝተፈላለየ መናፍቃን ገይሩ ኣፋውፅኦም ክፀርፍዋ ከዋርድዋ ክሕስርዋ ንርኢ ንሕና ደቃ ኸኣኒ ነኽብራ ንዝምረላ ንውድሳ ንሰብከላ ኣድዩ እንተኽቢርና ክንከብር ኢና ድንግል ማርያም ዘይብሉ ቤተ እምነት ንሳ ዘይትስበኸሉ ካብ ዲያብሎስ እዩ ምክንያቱ እቲ ናይ ጥንቲ ፀላኢና ኣንጻር መን እዩ ኣንጻር ድንግል ማርያም እቲ ጸጋ ተሳኢኑሉ ዝነበረ ኣብ ዝገጽ ምድሪ ሰላም ተሳኢኑሉ ዝነበረ ኣብ ዝገጽ ምድሪ ኩሉ ሰብ ረኺሱ ሓጢኡ ኣብ ዝነበረሉ ግዜ ቅዱስ ገብርኤል ብምምጻእ እንታይ ኢልዋ ኦ ምልእተ ጸጋ ይነበረ ተገፊፉ ነይሩ ኩሉና ሓጢና ነርና ባሃግን ድሕነት ክመጽእ ስለዝነበሮ እቲ ናይ ሓያላን ጎይታ ባኣገሩ ንዓለም ኣድሓኖ ንሳ ምልክትና ስለዚ እግዚአብሔር ዝሓረየ ኣብ ሕልና እግዚአብሔር እውን ቀደም ነይራ እዚ ቃላት እውን ሕጂውን ክሕምሞም ርእሶም ይኸናውጾም ምክንያቱ ሰይጣን ነዚ ቃላት ዝንተራ ሰሚዑ መሊስዩ ዝናወጽ መንፈስ ናይ ምንታይ ከም ዘለዎም ክርዳኣና መታ ስለዚ እግዚአብሔር ሓሪዋ እዩ እግዚአብሔር ኣኽቢርዋ እዩ ቅድሚ ዓለም እንከለውን ኣብ ሕልንኡ ነይራ ኣድያ ኪዳን ኣትይላ እዩ ስለዚ ንሕና ደቃ ኸኣኒ እናኽበርናያን እናወደስናያን ክነብር ኢና ፍረ ዘለዋ ገረብ ኩሉ ንዓ እንታይ ዝድርቤላ እምኒ ይድርቤላ ብፍረ ዝዘቕበበት ብፍልጠት ዝዘቕበበት ናይ 2000 ተመክሮ ዘለዋ ቤተ ክርስቲያን ግን ኩሉ እምኒ ክድርቤላ እዩ ዝነብር ስለዚ ኣብ እምነትና ከጽናዕና ክሳብ መጨረሻም ኣብ እምነትና ክንነብር ናይ እግዚአብሔር ኣምላኽ ቅዱስ ፈቃዱ ይኹነልና ናብ ኩሉ ንኽበጽሕ ነዚ መንፈሳዊ ቻነል ድማ ኸኣኒ ብላይክን ሰብስክራይብን ክንዕብዮ ናይ ኩላትና መንፈሳዊ ግዴታና እዩ ስለዚ ናብ ኩሉ ንኽበጽሕ ሼር በልዎ ኢኹም ስለዚ ኣብ እምነትና የጽናዕና ጸጋን በረኸትን ናይ ኣዴና ቅድስተ ቅዱሳን ድንግል ማርያም ምስ ኩላትና ህዝበ ክርስቲያን ይኹን ሰላም ወሰናይ ንዓኹም